سيلفانا دحري أب إنترفيو يقريتا محتاتا بزعبا ود أسمر أحلف أيهبني زبل أكاتع زربا بزحات سبات ريتو هيبا مالو زي اللي كاتزاريبكا حجها لولو بمبال حد حاونا يقريتا كم زي تقبلو أبي تيب ريتو تحفو سيلفانا مسدمتي أمريكا وي VAA أب زغبروت إنترفيو يا يقريتا حديتا نفسخي علالينا إلو بمجمار ጋዜጠኛ VAA ከይዶንጌ ብዛዕባት ኣዛራቢ ጉዳይ ካሓታ ዝጀመረ ወዲ ኣስመራይ ዝፈቱ ዝበሃል መልእኽቲ ዝተፈላለዩ ትርጉም ክወሃቦ ቀኒ እሞ እስከ እንታይ ክዝበልኪ እንታይ ንብባሊ ክኸ ኢሉ ሕቶ ኣቕረበላ ኣነ ንሕማቕ ሓሲበይ ኣይኮንኩን ኣነ ዘረባይ ክእልኒ ትግርኛ ከዓ ናብ ድላይ ካይ ዝጥወ ነዞም በዝናተይ ኢንተርቪው ወይ ዘረባ ሕማቕ ተሰሚዕዎም ዘሎ ብልቢ ይቕሬታ ይሓትት ብምባል ንሰማዕታን ንህዝብን ይቕሬታ ሓቲታ ነቲ እንታይ ኢኺ ክትብል ደሊኺ ዝብል ሕቶ ክትምልስ ከላ ኣነ ደኣ እንታይ ዓይነት ወዲ ክትምርዓዊ ምስ በለኒ ኣብ ኣስመራ ዘሎ ምሳይ ተፈላለኻ ጥዑም ስለ ዘይኮነ ምሳይ ኣስመራ ዘሎ ክምርዖየ ዝደሊ ውሽጥኻ ስለ ትፈላለጥ ምሳኻ ስለ ዘሎ ይሕሊፍ ክበካ ይክእልኒ ብምባል ተወሰኺ መብርሂ ሂባ ካብ እግሪ ኣፍ ዕንቀፍ እኳ ዝበሃል ይቕረ ይኹን ክዝሓፍተይ ብምባል ሓደ ሓውና ርእይቶ ሂቡ ንኻልኦት እውን ይቕሬታ ክብላ ተማሕፂኑ ጋዜጠኛ VAA ብተወሳኺ ዝሓተታ ብዛዕባ ካብ ኣስመራ ዘይኮነ ክትብል ከላ እንታይ ማለታ እዩ ከምዚ ክብል ድማ ሓተታ ኣብ ኣስመራ ዘይኮነ ክትብል ከለኺ ኣብ ገጠር ዘሎ ማለት ግድዩ ወላስ ኣብ ወፃኢ ዘሎ ሲልቫና ክትምልስ ከላ ኣነ ወፃኢ ዘሎ እየ ዝበልኩ ናይ ደገ ይጸልእ ማለተይ እውን ኣይኮንኩን ገጠር ገለ ኣይለዓልኩን ብምባል ሰማዕታ ብጌጋ ከም ዝተረድእዋ ገሊፃ ድሕሪ እዚ ኢንተርቪው ብዙሓት ሰባት ርእይቶኦም ጽሒፎም ኣለዉ ኣብ ዝተፈላለየ ሶሻል ሚድያ ገለ ካብኡ ክነካፍለኩም ዘይጋገ ሰብ የለን ብገግኡ ዘይምሃር ይሕማቕ ዓበይ በደል እውን እኮ በዲላ ኣይነበረትን ብዝኾነ ይቕሬታ ምሕታታ ብኣወንታ ዝጥመት እዩ ይቕሬታ ይኹንኪ ጅብዕቲ ኣጋጌሙኺ ዘይከውን ሕቶ ሓቲቶም ዘየለይካ ተዛሪብካ ሕጂ ሓለውሎ ይቕረ ንበለላ ይሕዋተይ ማዕረ ክንድዚ ልብና ኣይነትርፍ ተስፋ ንሃባ ብጃኹም ኣብ ጥቓ ትክ ዘሎ ቆልዓ ኣይተብክ ኮይኑ እምበር ዓብ ጌጋ ኣይኮነን ይቕረ ይኹንኪ ጌና ጌጋ ኣይተኣመነትሉን ዘላ ብውዒታ ይቕሬታ ምሕታታ ምልክት ብልሓታ እዩ ይቕረ ይኹንኪ ነቶም ዝድግፍዋ ዘለዉ እውን ዲስላይክ የድልዮም ኣሎ ጓለይ ኣሰንቢዶም ክዶ ይቕረ ይኹንኪ ኣብ ነፍሳ ምስ መጣሪ ፈሊጣቶ ካብ ብደርፊ በዚ ዝያዳ ህቡብነት ረኺባ ኣብ መወዳእታ ይቕሬታ ናይ ሲልቫና ተቐባልነት ረኺቡ ዶ ንዝብል ሕቶ ኣብ ሶሻል ሚድያ ዝበዝሑ ይቕረ ይኹንኪ ኢሎም ኣለዉ ካብቶም ይቕሬታ ዘይተቐበሉ ሓደ ሓውና ሓፃር ግጥሚ ገጢምላ ኣሎ ክንደይ ለኽገልጾ ዘረባኺ ኩሉ ዝመልኦ ኣሉታኺ ኣቤት ዝኸፍአ ዝሓተተ ንዓኺ ተደናግሪ ንዘይፈልጠኪ ሓደ ሓውና ካብቶም ይቕረ ዝብሉላ ግና ከምዚ ይብል ተዓወቲ ንፍዕቲ ከምኡ ጌርካ እዩ ልቢ ህዝቢ ዝርስረስ ይቕሬታ ሲልቫና ተቐቢልኩሞ ዶ